سلام كبران تخطاتلتنا الزلنا يقنا نعاناني إرتراويان سماعتاتنا النذكرلون نسواتنا كبري النهبولن كنايو هاجرنا إرتران هزبان كهلو زقالو سواتنا أممسانا تنتن موحاس لأولاونتن سالاس تبجو كمون هزبنا انبن مجزات بمبال سلزمكتن بسونكو دما عددا قتلت مأسرتي سدتن قفعن سلزقونانيو لومي بمغنيات 10 سنة معالت سماعتاتنا سندات بموكاس زي دالنا فلي تحستو كاتسيلنا نقرب لكم بزعوان سماعتات زبالكال كان العلن كلنا اتم اب عودو خينات هيوتم زبجو زيغاتاتنا يوم ابا امرونا زسالونا انتو خونه اب قدم جنبار زي وعلو اب عدو من نابرو من انكلو بدبداب نفرتن استفلالي اصواراتن صلاتي تچفچفوم زهالقو صباح نغو برت عاتيقوم كواغو نيمنا تبهالو بسانجا صلاتي استغويحو حصانات مسوان بري تتحبابريخم ناتبهالو بلما ماستقنصلو ارغاوያን ሰውኡትን አንስትን بسلك تحانيقوم اب ጎደናታት ዝተጎቱ بجاملا ترشينوم اب ጋስታስ ተደፍኑ መንእስያት اب ابيات محبوس بمحير مهرمتن سقياتن ህይወቶም ዝሰአኑ بኡኩብን بውልቅን ተረሸኑ ጾታው ዓመጽን ቅትለትን ተፈጸመን ደቀንስትዮን ካል በበዓይነቱ ግፍዒ ዝወረዶምን ዓሰርተታት ተሽሓት ኤርትራውያን አካል ናይቶም اب ዓውደው ግዝ ወደቁ ሰማዕታትናዮም ስለዚ ምእንትና ጽነትና ዝተኸፍለ መስዋዕቲ ብውሕዱ ካብ 100,000 ክሳብ 120,000 ዝበጽሕዮም ህዝብን ተጋዳላይን ኣዝዩ ክቡር ዋጋ ዝኸፈለሉ ናጽነት ብመጠን ዝተኸፍሎ ዋጋ ኣብ መጻእቲ ወለዶታት ርዝነትን ዓሚቕ ትርጉምን ክህልዎ እንተኾይኑ እምበኣር እቲ ብዝተፈላለዩ ገዛእቲ ኣብ ልዕሊ ህዝቢ ኤርትራ ዝተፈጸመ ግፍዕን ዝሓለፈ ምረትን ብዝርዝር ክንስንዶን ክንትረኸሉን ኣለና ምኽንያቱ ምስናድን ምትራኽን ኣብ ልዕሊ ሃገርን ህዝብን ዝወረደ በደልን ግፍዕን ብዙሕ ጥቕሚ ዘለዎም መጻእቲ ወለዶታት ሕሉፍ ታሪኽ ብዕምቆት ፈሊጦም ዝተረከቡ ሓርነት ክሳብ ክንደይ ዋጋ ከም ዝተኸፍሎ ተገንዚቦም ብኡ መጠንካ ከም ብሌን ዓይኖም ንሃገሮም ክዕቅቧን ክከላኸሉላን ሕድሪ ዘሰክም ኣብ ርእሲ ምዃኑ ህዝብታት ናይቶም መንግስታቶም በደል ዝፈጸሙ ሃገራት እውን እንተኾነ ካብ ጉጉይ ተግባራት ቀዳሞት መራሕቶም ተማሂሮም ንዕኡ ዝኽሕስ ጽቡቕ ዝምድና ከምስርቱን ከማዕብሉን ዝድርኽ ስለ ዝኾነ እዩ ግፍዕታት ገዛእቲ ስርዓታት ኢትዮጵያ ካብ ተፈለማ እግሮም መሬት ኤርትራ ዝረገጽሉ 4 ዝጀመረ ኮይኑ ምስ ምሕያል ብረታዊ ቃልሲ ቀስ በቀስ እናኸረረ ክመጽእ ድሕሪ ምጽናሕ ሰራዊት ኢትዮጵያ ደይመደይሉ ናብ ሰላማዊ ህዝቢ ዝቐንዐ ሰፊሕ ናይ ራዕድን ሽበራን ተግባራትን ጃምላዊ ህልቂትን ክፍጽም ዝተረኣየሉ ግዜ ካብ 1967 ዓመተ ምህረት ንድሓር እዩ በዚ መሰረት ካብቲ ግዜቲ ዝጀመረ ጃምላዊ ግፍዕታት ስርዓታት ኢትዮጵያ ኣብ ዝተፈላለየ መድረኻት ከፋፊልና ክንሪኦ ንኽእል ኢና ቀዳማይ መድረኽ ዓመተ 1965 ክሳብ 1966 ኮማንድስ ኣሃዱታት ተጋድሎ ሓርነት ኤርትራ ንምህዳን ብዙሕ ናይ ዳህሳስ ወፍሪ ዘካይድሉ ዝነበሩ እዋን እዩ እንተኾነ ነቶም ኣብ ዝወዓልዎ ዘይሓድሩ ኣብ ዝሓደርዎ ኸኣ ዘይውዕሉ ኣሰር ጫማኦም ከይተረፈ እናጥፉ ዝንቀሳቐሱ ተጋደልቲ ክዕወተሎም ኣይከኣለን ስለዚ ድማ ስለዝኾነ ኸኣ ኣብ ልዕሊ ሓይልታት ሰውራ ኤርትራ ዝተጎናጸፎ ክጥቀስ ዝኽእል ዓወት ኣይነበረን ኣብዚ ክዕወት ዘይከኣለ ጸላኢ ኣብ ልዕሊ ህዝብናዩ ግፍዕታት ከካይድ ዝጀመረ እቲ ሕነ ቀራናት ንጓዕማማት ዝዓይነቱ መንፈስን ዕላማን ዝተበገሰ ናይ ምቕታል ስጉምቲ ኣብ 1967 እዩ ብዝያዳ ገዲዱ
ብዓይነቱ ቅድሚኡ ካብ ዝተኻየዱ ወፍርታት ዝተፈልየ ከቢድ ጃምላዊ ህልቂት ሰለማዊ ህዝብን ስደትን ምምዝባልን ዘስዓበ ድማ ነበረ። በዚ ፈለማ ኣብ ኣውራጃታት ባርካንጋሽን ቀጺሉ ኸዓ ኣብ ሳሕል ሰምሃር ሰንሒትን ደቡባዊ ኣኮሎ ጉዛይን ዝተኻየደ ወፍሪ ኣማይት ዓድታት ብሓዊ ቃጸላ እንከለዋ ተቐማጦአን ብዘያፈላላይ መንእሰይ ሽማግለ ቆልዓ ሰበይቲ ብጭካነ ብጠያይት ተቐቲሎም ብሳንጃ ተዘልዚሎም ብኻራ ኸኣ ተሓርዱም ነቲ ህዝቢ ቁጠባዊ ዓቕሙ ንምርማስ ድማ እተን ቀንዲ ምንጭ መነባብሮኡ ዝኾና ጥሪትን መጽዓኛን ብመደብ ከም ዝሃልቃ ተገብረ። ኣብ ኣባይቲ ዝተረኽበ ገንዘብ ኣቑሑ ወርቅን ስልማትን ካልእ ንብረትን ብመካይን እናተጻዕነ ተዘምተ። እቲ ሽዑ ኣብ ልዕሊ ሰለማውያን ዜጋታትና ዝተፈጸመ ኣረሜናዊ ተግባር ኣብ ኣእምሮ ሰባት ዘይሕከኽ ራዕድን በሰላን ብዝፈጥር ጭካነ ዝመልኦ ባህርያዊ ኣገባቢው ዝፍጸም ዝነበረ ኣብዚ ናይ ጃምላዊ ህልቂት እዋን ከም ኣብ ዓዲ እብርሂም፣ ዓዲ እኩድ፣ ሞጎሎ፣ ሜታቴብ፣ ዓይለት፣ ጎምሆት፣ ሃዘሞ ወዘተ ዝተፈጸመ ደቂ ሰብ ክሓስብዎን ክገብርዎን ይኽእሉ እዮም ኢልካ ክእመን ዘይክእል ዘስካሕክሕ ቅትለትን ግፍዓዊ ተግባርን እዩ። ናይዚ ኣረሜናዊ ስጉምቲ እዚ ሓንቲ ካብ ቀዳሞት ግድያት ዝኾነት ዓዲ ኣብ ኣውራጃ ባርካ ትርከብ ዓዲ እብርሂም እያ። ኣብ ለካቲት 1967 ወተሃደራት ኢትዮጵያ ነቲ ዓዲ ብምኽባብ ህዝቢ ናብ በሳበሱ ካብ ኣባይቱን ናውፅኡ ኣብ ገዛውቲ ዝጸንሖም ንብረት ኣብ መካይን ብምጽዓን እንተላይ ስልማት ናይ ኣንስቲ ካብ ነፍሰን እናቐንጠጡ ድሕሪ ምዝማት ኣማይት ገዛውቲ ኣቃጺሎም ነታ ዓዲ ከም ዘይነበረት ገይሮም ክድምስስዋ እንከለዉ ካሃድሙ ዘይከኣሉ ቆልዓ ሰበይትን ኣረጋውያንን ዝርከብዎም 200 ሰባት ቀቲሎም ካብዚኣቶም እቶም 72 እናሰምዑ ብኻራ ዝሓረድዎም እዮም። ኣብ ብመለብሶ ሰንሒት ኣብ ሓደ ቦታ ኣኪቦም 63 ሰባት ብብሬን ክርሽርሽዎም እንከለዉ ኣብቲ ዓዲ ዝጸንሖም ኩሉ ዓይነትን ንብረትን ኣዋርቕን ክዳውንትን ዘሚቶም ነታ ዓዲ ብዙርያ ሓዊ ረኪዖም ኣማኢት መንበሪ ገዛውቲ ቃጺሎም ነታ ዓዲ ደምሲሶማ እዮም። ኣብ ካልኦት ሓያሎ ዓድታት ዝተፈጸመ ግፍዒ እውን ብተመሳሳሊ ኣገባብ ዝተፈጸመ ነበረ። በዚ ኣረሜናዊ ተግባር ዝበሃረረ ህዝቢ ዓድታቱ ገዲፉ እግሩ ናብ ዝመርሖ ነፈጸ። ተቐማጦ ናይተን ግፍዒ ዝወረደን ዓድታት ካሃድሙ እንከለዉ ህዝቢ ካልኦት ዓድታት እውን በቲ ዘሰንብድ ወረ ተናዊጹን ርዒዱን ካብ ዓድታቱ ሃደመ። ናብ ሱዳን ዝወስድ መገድታት በቶም ምድረ ሰማይ ዝጸልመቶም መንፈሶም ዝተዳህለ ስደተኛታት ኤርትራውያን ኣዕለቕለቐ። ኣብቲ ግዜቲ ክሳብ 30,000 ዝግመት ካብ ህዝቢ ኤርትራ ንሱዳን ከም ዝኣተወ እዩ ዝፍለጥ። ብተጋድሎ ሓርነት ኤርትራ ዝተዘርግሐ ናይቲ እዋነቲ ሓበሬታ ከም ዘመልክቶ ኣብዛ ናይ ጃምላዊ ህልቂት ዓመት 169 ዓድታት ተቓጺለን ናብ 1000 ዝገማገሙ ኣማኢት ዜጋታት ድማ ብኣዝዩ ጨካን ኣገባብ ተቐቲሎም ኣሽሓት ጥሪትን መጽዓኛን ድማ ሃሊቐን። ጎኒ ጎኒ እዚ ኣብ ዓድታት ዝፍጸም ዝነበረ ጃምላዊ ህልቂት ኣብ ከተማታት እውን ምስ ሰውራ ምትእሳር ኣለዎም ተባሂሎም ዝተጠርጠሩ ኤርትራውያን ይእሰሩን ይቕተሉን ነበሩ። በዚ ድማ ኣብ ኩለን ከተማታት ምዕራባውን ምብራቃውን መታሕት ከምኡውን ኣብ ከረንን ኣስመራን ሱራዓት ናይ ተጋድሎ ሓርነት ኤርትራ ተባሂሎም ዝተጠርጠሩ ኣማኢት ሰባት ተኣስሩን ተቐትሉን። እቲ ናይ ከተማ ስርሒት ካብቲ ናይ ገጠራት ፍሉይ ዝገብሮ ብውልቅን ብምስጢርን ዝፍጸም ምንባር እዮም። በቲ ኣብ ከተማታት ዝተኻየደ ሰፊሕ ናይ ቅንጸላን ማእሰርትን ዘመተ ኣማኢት ኤርትራውያን ግዳይ ኮይኖም በዚ ቅትለትን ማእሰርትን ክንደይ ዝኣኽሉ ዜጋታት ከም እተቐትሉ ብንጹር ዝፍለጥ የለን። እዚ ንመጽናዕቲ ዝግደፍ እዩ። እዚ ኣብ 1967 ዓመተ ምህረት ኣብ ሰፊሕ ከባቢታት ኤርትራ ዝተፈጸመ ጃምላዊ ህልቂትን ግፍዕታትን ዘኸተሎ ስደትን ምምዝባልን ንህዝቢ ኤርትራ ኣዝዩ ዘሰንበደ ፍጻሜ እዩ ነይሩ። እቲ ካልኣይ መድረኽ ድማ ካብ 1970 ክሳብ 1973 ዓመተ ምህረት ብጸላኢ ኣብ ልዕሊ ህዝብና ዝወረደ ግፍዒ ዝጠቅስ እዩ። ኣብ ወርሒ ሕዳር 1970 ኣብ ከባቢ ሓጋዝ ኣሃዱታት ተጋድሎ ሓርነት ኤርትራ ባቡራት ምድሪ ቃጺለን ኣጽደፋኣ። ደድሕርዚ ፍጻሜታት እዚ ሓንቲ ኣሃዱ ናይ ተጋድሎ ሓርነት ኤርትራ ኣብ መገዲ ኸረን ኣስመራ ኣብ ባልዋ ኣድብያ ብምጽናሕ ንናይቲ እዋን ኣዛዚ ካልኣይ ክፍለ ጦር ዝነበረ ጀነራል ተሾመ እርገቱ ዝነበሮ ቃፍላይ ኣጥቂዓ ነቲ ጀነራል ድማ ቀተለቶም።
ቅትለት ኣዛዚ ካልኣይ ክፍለ ጦር ዝነበረ ጀነራል ተሾመ እርገቱ ንሃፄ ሃይለ ስላሴ ኣዝዩ ዘሰንበደ ፍጻመ ነበረ። ወተሃደራት ሃፄ ሃይለ ስላሴ ሕነ ቅትለት ኣዛዚኦም ንምፍዳይ ካብ ተቐማጡ ዓድታት ርጅባ፣ ዋራ፣ እንገይታ፣ ዓንቀር፣ ሃብረንገቓ ዝኣከብዎም 115 ዜጋታት ብብሬን ረሽርሾም ቀተልዎም። ነቲ ኣብ መወዳእታ 1970 ዝወፀ ድንጋገ እዋን ሓደጋ መሰረት ብምግባር ምጥርናፍ ዓድታት ብሓይልን ምስግዳድን ንምትግባር ከዓ ወተሃደራት ኢትዮጵያ ናብ ዝተፈላለያ ዓድታት ኣውራጃ ሰንሒትን ሰምሃርን እናወፈሩ ህዝቢ ሰንቢዱ ዓድታቱ ገዲፉ ናብ ከተማታት ምእንቲ ከኣቱን ክስደድን ብዙሕ ግፍዕታት ክፍጽሙ ተራእዮም። ብመሰረት ኣዋጅ ምጥርናፍ ዓድታት ሓንቲ ካብተን መጠርነፊት ንኣሽቱ ዓድታት ክትከውን ዝተመርጸት ቦታ ኣብ ጠቓ ኽረን እትርከብ ዑና ነበረት። ካብተን ግፍዒ ዝወረደን ዓድታት ናይቲ ከባቢ ዝመጽእ ህዝቢ ድማ ኣብኣ ተዓቂቡ ነበረ። እቲ ዓዲ ብሰብ መስዕለቕለቐት ወተሃደራት ኢትዮጵያ ፈለማ ብደብዳብ መዳፍዕ ነቲ ህዝቢ ድሕሪ ምጭናቕ ህዝቢ ኣብ ዝኣትዎ ጠፊእዎ ዕግርግር እናበለ እንከሎ መጺኦም ኣኽበብዎ። ነቲ ዓዲ ብኹሉ መኣዝን ስለ ዘኽበብዋ መህደሚ ነበረን። ክሃድም ዝፈተነ ከዓ ብጥይት እናመንጠሉን ብሳንጃ እናተቐበሉን ተሳሃልዎ። ኣብ ኣባይቱ ዝተዓቕቦ ድማ ምስ ገዝኡ ኣቃጸልዎም። በዚ ዘስካሕክሕ ቅትለት 750 ኤርትራውያን ዜጋታት ሃለቑም። ብዘይካዚ ወተሃደራት ኢትዮጵያ ኣብ ገለብ 101 ዜጋታት ብኣሰቃቂ ኣገባብ ክቐትሉ እንከለዉ ናብ ዓጀርበብ፣ ፉፍዳ፣ ስንቃ፣ ፍለዳርብ፣ ሓንቶል፣ ምሻዓይግ ብምንቅስቓስ እውን ብማእዝ ዝቝጸር ህዝቢ ቀቲሎም ንብረት ናይተን ዓድታት ድማ ዘሪፎምን ዕዕንዮምን ብዙሕ ኣባይቲ ኣቃጸሉን። ኣብ በሲክዲራ ነታ ዓዲ ብሓዊ ድሕሪ ምቅጻል ንህዝቢ ኣብ መስጊድ ኣኪቦም ብጥያይቲ ረሺኖም ብሓንሳብ 127 ሰባት ቀተሎም። ሬሳ ኣብ ልዕሊ ሬሳ ተጸፍጸፈ። ኣዴታቶም ከም ዝሞታ ዘይፈለጡ ህፃናት ጡብ ኣዴታቶም ክጠቡ ዝተራእሉ ኣዝዩ ኣሰቃቂ ፍጻመ ድማ ነበረ። ብዘይካዚ ወተሃደራት ስርዓት ሃይለ ስላሴ ኣብቲ ከባቢ ኣብ ዝርከባ ዓድታት ፋና፣ ሸፍሸፊት፣ መጋርሕ ብምንቅስቓስ ንገለ ዜጋታት ብገመድ እናሓነቑ ንገለ ኣሲሮም ብጸድፊ እናደርበዩ ብሳንጃን ካራን እናጐይሑ ቈልዓ ሰበይትን ኣረጋውያንን ብዘይፈልግ ግባብ ብዙሓት ሰለማውያን ሰባት ኣህለቑ። ኣብ ሮራ ቤት ገብሩ ነቶም ደቂ ዓዲ ሓድሽ እትሰፍሩሉ ቦታ ከነርኤኩም ኢና ብምባል ናብ መደካ ዝተባሃለት ቁሸት ወሲዶም 70 ሰባት ብሓንሳብ ብብሬናት ረሽረሽዎም። ክቡራትን ክቡራንን ተኸታተልትና ካልኣይ ክፋል ናይዚ ፍሉይ ትሕዝቶ ኣብ ዝቕጽል ከነቕርበልኩም ኢና። ዘለኣለማዊ ዝኽሪ ንሰማዕታትና።